ሻሎም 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 ቤተሰብ እግዚአብሔር አምላክ አንሐውም ሰላህ ዲን ከም ክርስቶስ ዝገልጽ ትውልዲ ዓለም ለኻው ቤተ ክርስቲያን ስቶክሆልም ስዊድን ሎም ድማ ለማዓልት ዝኸውን ናይ ህይወት ቃል ሓቢርና ክንካፈሊና እዚ ፕሮግራምና ንዝበለጸ ማዓልት ዝበለጸ ቃል ንካፈለሉ ፕሮግራም እዩ ሎም ንካፈሎ ቃል ጥበብ ንፍጻሜ ራእይና ዝብልዩ ጥበብ ንፍጻሜ ራእይና ሪኹም እግዚአብሔር ዝሃበና ጥበብ በና እግዚአብሔር ዝሃበና ራእይ በና እግዚአብሔር ጥበብና ክንፍጽሞን አኮምፕሊሽ ክንገብሮ ንኽእል ብዙሓት ሰባት ካብ እግዚአብሔር ራእይ ይቕበሉሞ ኣብ መንጎግነት ራእይ ሒዞም ሞኾዱ ሆልዶ ጌጋ ዝኾነ መንገዲ ይጥቀሙ ንምንታይ ተዳኢልኩምኒ ናይ ኣምላኽ ራእይ በናይ ሰብ ጥበብ ኣብ ፍጻሜ ይበጽሕ እዩ ናይ ኣምላኽ ራእይ በናይ ሰብ ሓሳብ ኣይፍጸምን እዩ ናይ ኣምላኽ ራእይ በናይ ሰብ ልምዲ ኣይፍጸምን እዩ ናይ ኣምላኽ ራእይ በናይ ሰብ ምኽሪ ኣይፍጸምን እዩ ናይ ኣምላኽ ራእይ ኣእምሮ ኣለኒ ብዝብል ጥበብ ኣለኒ ብዝብል ናይ ዓለም ጥበብ ኣይፍጸምን እዩ ናይ ኣምላኽ ራእይ ብናይ ኣምላኽ ጥበብ ጥራሕ እዩ ኣብ ፍጻሜ ዝበጽሕ ጥበብ ኣብ ህይወት ብጣዕሚ ኢምፖርታንት እዩ መጽሓፍ ቅዱስ ምሳሌ ምዕራፍ 4 ከምዚ ይብል ካብ ጥቕሲ 5 ንጥበብ ኣጥርያ ንምስትውዓል ኣጥርያ ንቓል ኣፈይ ኣይትረስዓዮ ካብኡውን ኣይትዘንብል ኣይትሕደጋ ንሳ ኸኣ ክትሕልወካ ኣፍቅራ ንሳውን ከተዕቁበካ እያ ጥበብ ኣውራ ነገር እሞ ንጥበብ ኣጥርያ እወ ብኹሉ ጥሪትካ ንምስትውዓል ኣጥርያ ልዕል ኣብላ ንሳውን ክብ ከተብለካ እያ እንተ ሓቒፍካያ ከተኽብረካ እያ ኣብ ርእስኻ ዘውዲ ጸጋ ክትደፍአልካ ዝጸበቐ ኣኽሊል ከኣ ክትበካ እያ ሪኹም ጥበብ እዚ ኩሉ ውጽኢት ኣብ ህይወትካ ከተምጸልካ እንተ ሓቒፍካ ንሳውን ከተኽብረካ ልዕል ተቢልካ ንሳውን ክብ ከተብለካ ኣብ ርእስኻ ድማ ዘውዲ ጸጋ ክትደፍአልካ ዝጸበቐ ኣኽሊል ከኣስ ክትበካ ኢሉ ሪኹም ጥበብ ናይ ውሽጢ ሓይሊ ናይ ውሽጢ ምርኣይ ኣብ ህይወት ድማ ትኽክለኛ ምስትውዓል ክትረክብ ዝገብር እዩ ሪኹም ጥበብ መንፈሳዊ ነገር እዩ ጥበብ ራእሱ መንፈስ እዩ ጥበብ ንባዕሉ መንፈስ እዩ ካብቶም ሸውዓተ ናይ እግዚአብሔር መናፍስቲ ኢልና ንጽውዖም ማለት ሓደ መንፈስ ቅዱስ ብሸውዓተ መንገዲ ዝግለጸሎም ሓደ ካብኦም ናይ ጥበብ መንፈስ እዩ መንፈስ ቅዱስ ነቲ ካብ ኣምላኽ ዝጀመርናዮ ጉዕዞ ብናይ ኣምላኽ ጥበብ ክንፍጽሞ ኣብ ውሽጥና ብጥበቡ ዘመላልሰና ናይ እግዚአብሔር መንፈስ እዩ ናይ እግዚአብሔር መንፈስ ናይ ጥበብ መንፈስ እዩ ሪኹም ምስ መንፈስ ቅዱስ ኣብ ህይወት ሕብረት ክንገብር እንተደኣ ጀሚርና ናይ መንፈስ ጥበብ ተጠቂምና ናይ ጥበብ ጎደና ኣብ ህይወት ክንከይድ ንኽእል ኢና ጥበብ ምስትውዓል ተምጸልካያ ጥበበኛ ሰብ ንነገራት ናይ ምስትውዓል ሓይሊ ኣለዎ ሪኹም ኣሕዋት ምስ መንፈስ ቅዱስ ሕብረት ክንገብር ኮለና ብመንፈሱ ክንምላእ ኮለና ኣብ ህይወትና ጥበብ ኣምላኽ ክበዝሐልና ይጅምር ጥበብ ኣምላኽ ኣብ ህይወትካ እንተደኣ ክበዝሐልካ ጀሚሩ ድማ ነቲ ካብ እግዚአብሔር ዝተቐበልካዮ ጎደና ብትኽክለኛ መንገዲ ኣብ ፍጻመ ከተብጽሖ ትኽእል ኢኻ ጥበብ ብጣዕሚ ኢምፖርታንት እዩ ጥበብ ንነፍስና ክገዝኣ ኸሎ ኣብ ኩሉ ጎደናና ክንብልጽግ ንኽእል ኢና ምኽንያቱ ኣብ ኩሉ ነገራትና ብትኽክለኛ ክንከይድ ዝረድአና ጥበብ እዩ መጽሓፍ ቅዱስ ጥበብ ኣውራ ነገር ኢልዋ ጥበብ ኣውራ ነገር እያ ካብ ብሩር ካብ ወርቂ ካብ ገንዘብ ጥበብ ይበልጽ ኣሕዋት ንምንታይ ተልኩምኒ ነቶም ኣብ ምድሪ ኣለዉ ዝበሃሉ ክቡራት ነገራት ጥበብ ከምጽኦም ይኽእል እዩ ንጥበብ ግን እቶም ኣብ ምድሪ ኣለዉ ዝበሃሉ ክቡራት ነገራት ከምጽዎ ይክእሉን እዮም ኢየሱስ ንዘለዓለም ጎይታ እዩ እዚ ሎሚ ዝነግረኩም ዘለኹ ጥበብ ናይ ኣምላኽ ጥበብ እዩ ናይ ሰብ ጥበብ ኣይኮነን ካብ ናይ ሰብ ጥበብ ናይ ኣምላኽ ጥበብ ፍልይ ዝበለ እዩ ካብ ናይ ምድሪ ጥበብ ናይ ኣምላኽ ጥበብ ፍልይ ዝበለ እዩ እዚ ጥበብ እዚ ብናይ መንፈስ ቅዱስ ውህበት ኣብ ውሽጥና ዝግለጽ ብናይ መንፈስ ቅዱስ ኣብ ውሽጥና ዝመጽእ ናይ መንፈሱ ጥበብ እዩ ስለዚ ሎሚ ስለ ጥበብ ኣምላኽ ክትሓስቡ ጀምሩ ጥበብ ኣምላኽ ካብ ቃል ኣምላኽ እዩ ዝመጽእ ናይ እግዚአብሔር ቃል ብዝበላዕና መጠን ቃሉ ጥበቡ ስለ ዝኾነ ኣብ ህይወት ጥበበኛታት ክገብረና እዩ ወደይ ንቓለይ ኣይትረስዕ ኢሉ ንምንታይ ተተባሃለ ቃሉ ናይ ጥበብ ዋና ምንጭ እዩ ምኽንያቱ ናይ እግዚአብሔር ጥበብ ናይ እግዚአብሔር ቃል እዩ ኣምላኽ ጥበቡ ዘካፍለካ ብቃል እዩ እግዚአብሔር ጥበቡ ብህይወትካ ክትጥቀመሉ ዝገብረካ ብቃል እዩ ርኢኹም ሎሚ ናይ እግዚአብሔር ቃል ኣብ ህይወትና ቀዳምነት እንተሂብናዮ
ቃሉ ድማ ናይ ጥበብ ጎደና ክንከይድ ክሕግዘና እዩ ቃሉ ነቲ ዝተቐበልናዮ ራእይ ብትኽክለኛ መንገዲ ኣብ ፍጻመ ኸነብጽሖ ጥበብ ክኾነና እዩ ሎሚ በዚ ናይ ጥበብ መንፈስ ኣብ ህይወት ተመላለሱ በዚ ናይ ጥበብ መንፈስ ኣብ ህይወት ተመላለሳ እዚ ናይ ጥበብ መንፈስ ኣብ ውሽጥኩም እዩ ዘሎ እዚ ናይ ጥበብ መንፈስ ኣብ ውሽጥና እዩ ዘሎ በቲ ኣብ ውሽጥና ዘሎ ናይ ጥበብ መንፈስ ኣነ ንስኹምን ኣብ ኩለን ጎደናና ብጥበብ ኣምላኽ ኢና ንመላለስ ኩለና ከምዚ ኢልና ንዓውጅ ናይ ጥበብ መንፈስ ኣባይ ኣሎ ክርስቶስ ናይ ህይወተይ ጥበብ እዩ ኣብ መለኮታዊ ጥበቤ ዝነብር ኩለን ጎደናታት ናይ ህይወተይ ብጥበብ ኣምላኼ ዝኸደን ክርስቶስ ጥበብ ህይወተይ ስለ ዝኾነ ኣብ ዕሽነት ኣይመላለስን እየ አሜን እግዚአብሔር አምላኽ ይባርክኩም ሎሚ ንጎይታና ኢየሱስ ክርስቶስ ወሲንኩም ደይ ተቀበልኩም ጻውዒት ከቅርበልኩም ሕጂ ተጠቀሙላ ጊዜኹም ሎሚ ንጎይታ ህይወትኩም ሃቡ እቶም በሐቅ ንጎይታ ይድልየኒ ይትብሉ እዛ ጸሎት ምሳይ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስክነካ ኣለኹ ይአምን ኣለኹ ኢየሱስ ክርስቶስ ለኃጢአተይ ከም ተሰቀለ ዕዳ ኃጢአተይ ኩሉ ድማ ኣብ መስቀል ከፊሉ ከም ዝፈጽሞ يأمن الله سلي كم زموته بسالسيت معالتي أملاح كموتات كم زتنسؤ يأمن الله بكريستوس بمؤمني كبزا ساعات ولد أملاح حدش فترة كوين الله إيسوس نهيوتي قويتان مدحانن إيو منفس قدوس بأمنت بشم يسوس يقبلك الله آمين زيادة صلوكم بالطعمكم حقوسكم إذا صلوتكم لصلوكم نقويتها خمس تقبلكم حبرونا أملاح سماي ما أبي وتكم زبور وصلنا ينكر الله I love you so much shalom